ብገዛእ ባዕሉ ዘዕበዮ እንስሳ ክሳብ ናይ ሞት መንከስቲ ዝበጽሖ መንእሰይ። I love you so much. ደሓን ዶ ውዒልኩም? ከመይ ውዒልኩም? ዝኸድክዮ ኣሰር ግርኺ ገለ ክብለኪ ኣለዎ ዝምሳይ ዘሎ ወዲ። ትማል ምዝ ነይራ ሎሚ ምዚ እናበሉ ይሓሚኺ። ትማል ምዝ ነይራ ሎሚ ምዚ እናበሉ ይሓሚኺ። ዓይበት። ኣቤት መልክዕ ኣቤት ቅርጺ እናደጋገሙ ኣብ ልበይ ስፍራ ሂቦምኺ። ምሕረት ማጸለሎ ዝብህጋ ይሓልም እዩ ዘሎ። ምሕረት ማጸለሎ ዝምነያ ደቂሱ እዩ ዘሎ። ነቓንቕዎ ኣተስእዎ ዘፍቅር ኣለልኩም ከድኩም ንገርዎ። I come your house long time. I love you. No, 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 no. Tata. Allah, Tata, I'm coming for your house. Long time. I love you so much. Mwah. Wife, I love you so much. Don't forget, አንተ mwah. ግን ስትስም እንደዚህ ነው የምትስመው እንዴ? No, yeah. Mwah. No, no. Tata, I love you so much for long time. I love you so much. Mwah. Tata, I come your house for long time. I love you so much. እዋ ጨጎራ፣ ኣብ ፍቕሪ ዳፋ ዳፋ የለን። ስቕ ኢልካ ዳፋ የእቶኒ። ብገዛእ ባዕሉ ዘዕበዮ እንስሳ ክሳብ ናይ ሞት መንከስቲ ዝበጽሖ መንእሰይ። እዚ ኣብ ስእሊ ትርእይዎ ዘለኹም ኣንቶዋን ዝተባህለ መንእሰይ ኣምቡላንስ ጸዊዑ ክሳብ ናይ ሞት መንከስቲ በጺሕዎ ናብ ሕክምና ክኸይድ ከሎ ንርኢ። ኣብ ሕክምና ምስ ኣተወ ድሕሪቲ ዝተገበረሉ ናይ ቀዳማይ ረድኤት ክንክን እቶም ሓካይም እዋ እንታይ ድዩ ነኺስካ ክብሉ ኣብ ዝሓተትዎ ጽንሕ ኢሉ ነታ መልሲ፣ ፒትቡል ዝተባህለ ከልቢ እዩ ነኺስኒ። እንታይ? ፒትቡል ዝዓይነቱ ከልቢ እባ ነኺስኒ ክብል ወልደፍደፍ በለ። ብድሕሪኡ ብዝተገበረሉ ናይ ሕክምና ጻንሖት ድሕሪ ናይ ሓሙሽተ መዓልቲ መርመራ እቶም ሓካይም እዚ ናይ ከልቢ መንከስቲ ዘይኮነ ናይ ፍሉይ ኣራዊት መንከስቲ እዩ ክብሉ ንኣንቶዋን ደጊሞም ይሓትዎ። እሱ ግን ሕጂ እውን ደሪቑ ኖ እዚ ናይ ፒትቡል ዝዓይነቱ ዓቢ ከልቢ እዩ ክብል ነቲ ዘረብኦም ነጸጎ። ብድሕሪ እዚ ኸኣ እቶም ሓካይም ወዲ ሰብ ዝነክስ ኣብዚ ከተማ ኣራዊት ኣትዩ ክህሉ ከም ዝኽእል ጥርጣሬታቶም ንፖሊስ ሃቡ። ብድሕሪ እዚ ቀዳምነት ፖሊስ ዝገበርዎ ናብ ገዛ ናይ ኣንቶዋን ብምኻድ እቲ ዘሎ ኩነታት ንምዕዛብ እዩ ነይሩ። ልክዕ ኣብቲ ገዛ ምስ በጽሑ ግን እቲ ዝረኣይዎ ክኣምንዎ ኣይከኣሉን። ልክዕ ኣብቲ ገዛ ምስ በጽሑ ግን እቲ ዝረኣይዎ ክኣምንዎ ኣይከኣሉን። ብመጀመርታ በቲ ነዃል ናይቲ ገዛ ተቐልቂሎም ተረኣዩ ሓደ 180 ኪሎ ክምዘን ዝኽእል ነብሪ ኣብቲ ገዛ ጸንሖም። ብድሕሪ እዚ ሰንቢዶም እዋ እንታይ ደኣሉ እዚ እስከ ንዓ ረኣዮ ክብል እቲ ፖሊስ ተቐዳማይ መርማሪ ነቲ ሓደ ረኣዮ ኢሉ ንኽሪኦ ግልል በለሉ። ብድሕሪ እዚ እቲ ሓደ እውን ርእይ ተበለ ሓደ 3 ሜትሮ ዝኸውን ሓርገጽ ተዓዘበ። እዋ እቲ ዝረኣዮ ኸኣ ነቲ ቀዳማይ መርማሪ ደጊሙ ነገሮ። እቲ ቀዳማይ መርማሪ ተመሊሱ እንተረኣየ ነብርን ሓርገጽን ብሓንሳብ ኣብ ሓደ ገዛ እሞ ኸኣ ኣብቲ ብብዝሒ ህዝቢ ክርከብሉ ዝኽእሉ ዓዲ ወይ ከኣ ከተማ ኒውዮርክ ሲቲ። ዝገርም እዩ። ያኢ ሽዑ ከም ዝተፈጥሩ ነቶም እንስሳታት ንምሓዝ ኩላ እታ ከተማ ሸበድበድ ኮነት። ናይ ሓደጋ እዋን ድንጋገ ኸኣ ኣብቲ ከተማ ተኣወጀ። ግን ሓደ እቶም ፖሊስ ደየስተውዓልሉ ጉዳይ ግን ንድሕሪት ምልስ ከብለኩም። እቲ ምስጢር እዞም እንስሳታት ምስ ዓበዩ ዝመጹ ዘይኮነስ ቅድሚ ዝተወሰነ ዓመታት ኣቢሉ ይኸውን ኣንቶዋን ፍቕሪ ናይ እንስሳታት ስለ ዝሓደሮ ካብ ሚኒሶታ ዝበሃል ክፍለ ግዝኣት ናይ ኣሜሪካ ብዘይሕጋዊ መንገዲ ሓደ ነብርን ኣንበሳን ሓደ ኸኣ ሓርገጽን ገዝአ። ነዚኦም ሰለስቲኦም እንስሳታት ሒዙ ኸኣ ናብ ቤቱ ኣምርሐ። ድሕሪ ዝተወሰነ መዓልታት ግን እቲ ኣንበሳ ክኽእሎ ስለ ዘይከኣለ ቀልጢፉ እዩ ጌና ብንእሽትኡ ከሎ ሞይቱ። ስለዚ ኸኣ ሓርገጽን ነብርን ብሓንሳብ ብፍቕሪ ንዓመታት ዝኣክል ኣብ ሓደ ገዛ ኣንቶዋን የዕበዮም። ካብ ዕለታት ሓደ መዓልቲ ግን እታ ዝተነኸሰላ መዓልቲ ማለት እየ፣ ኣንቶዋን ሓንቲ ኣብ መንገዲ እንዳኸደ ከሎ ዝረኸባ ድሙ ሒዙ ናብ ገዝኡ ይመጽእ። ብድሕሪ እዚ ኸኣኒ ነታ ድሙ ሒዝዋ ናብቲ ገዛ ምስ ኣተወ ኣብ ሓንቲ ንእሽተይ ገዛ ቦታ ገይርላ ንዓ ዓጺዋ ናብ ስርሑ ተመለሰ። ብድሕሪ እዚ ክብሉ ክብሉ ብሓንሳብ እንዳነበሩ ከለዉ ኣንቶዋን ብፍቕሪ ናይዞም እንስሳታት ዓዊሩ ኣብ ዝመጸሉ ሰዓት ነቲ 185 ኪሎ ግራም ክምዘን ዝኽእል ሚንግ ዝተባህለ ነብሪ ኣብ መዓልቲ ክሳብ 6 ኪሎ ደርሆ ሒዙሉ ይመጽእ ከም ዝነበረ ድሒሩ ኣንቶዋን ይዛረብ። ብድሕሪ እዚ ነቲ ነብሪ ንምሓዝ ብዝተገበረ ጻዕርታት ሓደ ነገር እቶም ፖሊስን እቶም ምክልኻል ናይ እንስሳታት ኣብቲ ዓድን ተሓባቢሮም በቲ ከተማ ኣብቲ ኣፓርትመንት ላዕሊ ገመድ ብምእሳር ተቐልቂሎም ብእኡ ኮይኖም ከጥቅዕዎ ሃቀኑ። ልክን እቶም ምክልኻል ናይ እንስሳታት ኣብቲ ዓድን ተሓባቢሮም በቲ ከተማ ኣብቲ ኣፓርትመንት ላዕሊ ገመድ ብምእሳር ተቐልቂሎም ብእኡ ኮይኖም ከጥቅዕዎ ሃቀኑ። ልክዕ ከምቲ ዝሃቀንዎ ኸኣኒ በቲ ኣፓርትመንት ገመድ ተንጠልጢሎም በቲ ፊኒስትራ ኮይኖም ነቲ 180 ኪሎ ዝኸውን ነብሪ ተኩሶም ኣደንዘዝዎ። ብድሕሪታ ዝኣትወቶ መርፍእ ወይ ከዓ መደንዘዚ ከጥቅዖም እኳ እንተፈተነ ግን ኣይኮነሉን። በዚ ኸኣ ሚንግ ወዲቑ ከሎ መጺኦም በቲ ገዛ ኣትዮም ናብቲ መካነ እንስሳ ወሰድዎ። ብድሕሪ ዝተገበሩሉ ጥዕናዊ ክንክን ከኣኒ ሰላም ናብ በረኽኡ ኣፋነውዎ። ብድሕሪ እዚ ኸኣ ነቲ 3 ሜትሮ ዝኸውን ሓርገጽ ሒዞም ከኣ ናብ ቦትኡ ወሰድዎ። ግን ድሕሪ 3 ዓመት ሚንግ ወዲ 19 ዓመት ምስ ኮነ ካብዚ ዓለም ብሞት ተፈለየ። ንመዘከርትኡ ከኣኒ ኣብታ ከተማ ኣብታ ከባቢ ንእሽተይ ናይ ጽምብል ስነ ስርዓት ተኻየደ። ታሪኽ ኣንቶዋን ምስ እንስሳታቱ በዚ ኣብቂዑ። ምሳኹም ዝጸናሕኩ ናይ ብርዒ ስመይ ታሪኽ እየ። ብሩኽ ቅነ።